ናጽነት ንምምጻእን ልኡላውነት ንምውሓስን ኣብ ዝተገብረ ቃልሲ ነፍሲ ወከፍ ኣባል ስድራ ቤት በጃ ከፊላ እያ። እዛ ስዒባ ትስዕብ መደብና እውን ኣብዚ ቃልሲ እዚ ኣርባዕተ ኣባላታ ዝወፈየት ወይ ድማ በጃ ዝገበረት ኣደ ኢና ዕላል ኣካይድና ዘለና። ንምሉእ ምክትታሉ ናብ ጋዜጠኛ እስቲፋኖስ ግርማይ ከስክረኩም። ኣደ እንዲኺ እቲና ኣደ ስድራ፣ ከመይ ኣለኺ ከመይ ናብራ? ኣቦይ ክፍለ ክሓድገና፣ ቅድሚ ምሟቱ ክናዘዘልና። ኣብ ትርኣስ ውሑጅ ንብዓትኪ፣ ረኣየኒ ደ ሓልዮትኪ። ዕድሚኤን 96 ዓመት ኣቢሉ እዩ ዝኸውን። ዝዓጠረ ቆርበተን ርኢኻ ብዙሕ ዘውግዓኻ ኣይመስለካን። ግናኸ ብንጹር ኣጋጣሚታት እናዘከራ ይገልጻልካ። ንታሪኽ ህይወተን ምስ ትግንጽል ከኣ እሞ ጽንዓትን ጎሊሑ ይረኣየካ። ሓይልን ተጻዋርነትን ኤርትራዊት ጓል ኣንስተይቲ ድማ እምብዛ የኹርዓካ። ኣደይ ክብራ ብርሃነ ይበሃላ። ንሰን ኣርባዕተ ደቀን ናጽነት ኤርትራ ዝተሰውእወን ሓርበኛ ኣደ እየን። ኣብ መንጎ ዕላለን ናብቶም ስእሎም ኣብ መንደቕ ዝተሰቕለ ስዉኣት ደቀን የቋምታ እሞ ብመንፈስ የውግዓ። ኣውሊዕ ዝመወጽኩም ሰተስተምሃር ምተርኣስኩም ኢለን ድማ ብትሑት ቃላት ይምርቓ። ምስ ውሉዳተን ብመንፈስ ምዝርራብ ፍሉይ ሓጎስ እዩ ዝፈጥረለን። ታሪኽ ናይዘን ኣደ እዚኤን ክንስንድ ናብቲ ምስ ወዲ ወደን ዝቕመጣሉ ዘለዋ ዓዲ ጓዕዳድ ተጓዒዝና ኣለና። ኣብቲ ብዕሙር ዕላል ስድራ ቤት ዝሞቐ ቤተን ኣብ ዝኣተናሉ ኸኣ ቡን ተቖልዩ፣ ቁርሲ ቡን ተቐሪቡ ጸንሓና። በዚ ምዉቕ ዕላል ድማ ሓለፋ ካልኦት ኣብ ገጽ ኣደይ ክብራ ናይ ሓጎስ ስምዒት ኣንቢብና። ክብሪ ዝሃብኩምኒ፣ ከምዚኣ ኢሎም ኣኽብብ ኣቢሎም ሻማ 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 ዝብሉ ዝነበሩ ደቀይ ኣብዛ ቅድመይ ዘለዉ፣ ከምኦም ኮይኑ ተሰሚዑኒ። ሎምዓንቲ 2 ሰዓት ተፈጢረ። ጽንዕቲ ምዃና፣ እቲ ጽንዓት ናታስ የሐጉሰኒ። ኣደ ኣርባዕተ ስዉእ ከምዚ ኢሉ ኣይዛረብን እዩ። ልባ ኣየጥፈአት፣ ዓይና ኸኣ ብእግዚኣብሄር ኣይዓወረት። ጥራሕ እታ ሕቖኣን ብርካን ዘይትኸይድ ምዃና፣ እቲ ልባ ግን ምሉእ ምዃኑ ከኣ ንኣምላኽ የመስግኖ። ክስታይ ኣይኮነን። ኣብዚ ኣደ ጅግና ጥራይ ኢልካ ትሕለፍ ሰበይቲ ኣይኮነትን። ኩሉ ኣብ ልዕሊኣ እዩ። ወላ ኣቦሓጎይ እኳ ተነበረ፣ ኣብ ኣደ ኢሉ ወረ ትስጦር። ኣደ እንዲኺ እቲና ኣደ ስድራ፣ ከመይ ኣለኺ ከመይ ናብራ? ኣቦይ ክፍለ ክሓድገና፣ ቅድሚ ምሟቱ ክናዘዘልና። ኣብ ትርኣስ ውሑጅ ንብዓትኪ፣ ረኣየኒ ደ ሕልሚ ህዝቢ ኤርትራ ንምዕዋት ኩሉ ዜጋ ተመላሊኡ ብተወፋይነት ተቓሊሱ። ኣብዚ ቃልሲ እዚ ተራ ኣዴታት ኤርትራ ኣዝዩ ልዑል እዩ ነይሩ። ኣፈን ገዲፈን ንደቅና ይብላ። ተጋደልቲ የዕቑባ፣ ካብታ ዝርካበን ንደቀን የዕጥቓ። ኮታስ ታሪኽ ኤርትራውያን ኣዴታት ተገሊጹ ይውዳእን እዩ። ኣደይ ክብራ እውን ብግዲኤን ኣብዚ መሪር ቃልሲ ከም ወላዲት እጃመን ኣበርኪተን እየን። ተተጠዊና ነጸላና እኳ ኣይንጉልበብን። ምስኦም ተጋዲልና። ጥጥቖ እንተበላዕና ጥጥቖ በሊዑ፣ ማይ ብሕቑ ተሰተና ማይ ብሕቑ ሰትዩ። ካብዚ ኩሉ ቆሎ ቆሊና። ዓይኒ ዓይንና እናረኣኺ ኣይጸናሓክን ጠሊሙ። ህዝቢ ኤርትራ ደቁ ናጽነት ንምጭባጥ ህይወቶም ክኸፍሉ ንበረኻታት ክወጹ እንከለዉ ብሓበን እዩ ዝቕበሎ ነይሩ። እንቲ ምንታይ ብዘይ ሃገር ክብረት ከም ዘየለ ኣብሊጹ ስለ ዝርድኦ። ኣዴታት ደቀን ንገድሊ ክወፍሩ እንከለዉ ዝርካበን ቆጺረን ኣዕጢቐን መሪቐን የፋንዋ። እንቲ ምንታይ ዋጋ ሃገር ብኣግኡ ስለ ዝተረድኣ። ኣደይ ክብራ ምስ በዓል ቤተንን ደቀንን ንናብራ ክቃለሳ እንከለዋ፣ እቲ ግዜ እዋን መግዛእትን ጭቆናን ስለ ዝነበረ ንምንባሮም ጸልይዎ እዩ። ደቀን ኣብ ሕቑፈአን ቀሲኖም ክነብሩ ዘኽእል እዋን ኣይነበረን። ኣደይ ክብራ እምበኣር ነቶም እሕፍን ጭሕ ኢለን ዝወለደኦም፣ ጡጥን መርፍእን ኣላጊበን ዘዕበየኦም፣ መርዕኦም ክሪኣ እሞ ክፈርዩለንን ክዝምዱለንን ዝምነየኦም ዝነበራ ደቀን በብሓደ ገዲፎመን ንሜዳ ክወርዱ እንከለዉ፣ ጻዕዳ ጽናሕኩም ብምባል እየን መንገዶም ክቐንዖም ዝጽልያ ዝነበራ። እቲ ዓቢ በዓ መርዕየዮ። እወ፣ ጽቡቕ። ምስ ተመርዓወ ትርኢ ኣለኻ፣ ንሱ ናይ ልደት ተመርዓወ፣ ናይ ጥምቀት። እቲ ድሕሩ ተመርዓወ ህድማ ኮይኑ፣ እታ ሰይቲ ወደይ 2 ወርሒ ምስ ገበረት ጽቡቕ ተመሊሳ፣ ጽቡቕ ገይረ መሊሰያ። እሱ፣ እዚ ዝተመርዓወ ወደይ፣ ምስ ካልኣዩ፣ ምስ ዓርኩ፣ ናበይ ከይዱ መሲለካ ክተብኑ ክብል፣ ንጋድ እየን። መርዓት ምልስ ምስ በለት። ዋእ፣ ኣደይ ነይራ፣ ንሰሳሕቲ ኣልዩ፣ እዛ ሰይቲ ሓወይ ኣዲኣ ነዛ ቆልዓ እዚኣ ርብሕቲ እያ። መርዓዊ መጺኡ ኢላ መርዒዎም ምስ ከዱ እሞ መርዓት ምስ ተመልሰት ደርሆ ሓሪዶምሉ፣ ምስ ዓርኩ ደርሆ ሓሪዶምሉ። ኣደይ ደሓን ኣላ፣ ሰሳሕ ከይድና ነርና፣ ብጋዴን ኣቢልና። እንታይ ክትገብር ከድካ ንጋዴን? ኮመደረ ክንበልዕ። ዋእ፣ ምእንቲ ኮመደረ ኢልካ ክትከይድ? ወይ ክተብና ክብሉ እዮም። ኣይንኸትበኩምን ኢና ኢሎሞም። ምእንቲ ኮመደረ ክትበልዕ ኢልካስ ንጋዴን? እወ። ካብኡ ኸዓ ነደይ ተኣሊና ርኢናያ። ሰይቲ ኣኮይ፣ ሰይቲ ማዕቀብ፣ ደርሆ ሓሪዳሃልና፣ ከምዚ ኢልና፣ ከምዚ ኢልና፣ ከምዚ ኢልና መጺና። ኣይ፣ እወ። ስቕ ምስ ኣበይዎም፣ ኣብ መለሪኦም ነስመርኦም ተመሊሶም። ነስመራ መጺኡ። ናብ ሰውራይ ወጽየ ገዲፈኪ። ኣደንጻዊ ታሪኽ እዩ። መርዓዊ ካብ ሕጽኖት ዘይተመልሰት መርዓቱ ገዲፉ ክጋደል። እዚ እንክትሰምዕ ታሪኽ ህዝቢ ኤርትራ ገና ዘይተበርበረን ተገሊጹ ዘይውዳእን መስደመም ታሪኽ ምዃኑ ይበርሃልካ። ቀጺሉ ሃብተ ምንኣስ ሃይለ ኣሰር ሓዉ ስዒቡ። ኣይጸንሐን ተስፉ እውን ኣሰሮም ተኸቲሉ። ስድራ ቤት በብሓደ ጎዲላ። ጉዕዞ ናብ ገድሊ ኣባላት እዛ ስድራ ቤት ግን በዚ ኣየብቅዐን። እቲ ንእሽተይ ተኽለኣብ እውን ድሕሪ ዝተወሰነ እዋን ጭቆና መግዛእቲ ዒቕ ኢልዎ ኣሰሮም ስዒቡ። እዚ ንእሽቶ ግና እቲ ወዲ ሓዉ ዓወት ዝብልዎ ደቅሱ፣ ገፈፍቲ መጺኦም፣ ኣምሓራ መጺኦም ኣለዉ፣ ደቅሱ እንተሎ ውጽእ እንተለ ወንበድየ ኢሉ ሕዝ። ካብ ቤተክርስትያን ተጸዊዐ መጺአ ዕንክሊል ከብልዎ ውዒሎም፣ ቀቢጽናዮ ብኽያትና ወዲእና፣ ተጠውዩ ተጠውዩ እታ ገዛ ሒዝዎ መጺኡ እቲ ሓላፋይ። ኣብኣ ሻሂ ገይረሉ፣ ሻሂ ስትይ ኣቢሉ ገዲፍዎ ምስ ከደ፣ ብድሕሪኡ ከኣ ምልጭ። ገዲፈልኪ ኢሉኪሲ፣ ኣነ ኸኣ ብሕጂ ኸኣ ኣብዚኦም፣ ሕጂ ካብ መዓት ወጺአስ፣ ሕጂ ኸኣ በዚኦም ክጠፍእ፣ እወ፣ ኣብ ኣሕዋተይ እየ ዝጠፍእ፣ ምስ ኣሕዋተይ እየ ዝጠፍእ። ንምራነይ፣ ኣነ ኸኣ ንምራነይ፣ ምራን ክሰቅል እንተደለኺ ስቐሊ፣ እንተደለኺ ምቲ፣ እንተደለኺ። ሕጂ ኸኣ ምስ ኣሕዋተይ ከይመውት፣ ብኣምሓራ ክመውት ኣነ። ኢሉ ከይዱ። ክልቴና ትርፍ። ጻማ ከፊሎም እዮም ደቅኺ። ኣብዚ እንከለኹ እየ ሰሚዐ፣ ብሕድሪ ኣሕዋተይ ኮሪዐ። ርሑቕ ኣይኮነን ሓቢርና። እዞም ኣርባዕተ ኣባላት እዛ ስድራ እምበኣር፣ ምስ ብጾቶም ብሓባር ሱር መግዛእቲ ንምምሓው፣ ካብ እምባ ናብ እምባ፣ ካብ ጎቦ ናብ ጎቦ እናተናጠሩ፣ ርእሲ ጸላእቶም ክጭፍጭፉ፣ ኣደይ ክብራ ድማ ምስቶም ኣብቲ ዓዲ ዝነበሩ ተጋደልቲ እናተሓባበራ፣ ኣብታ ግዜ ዝረኸባላ ድማ ኣብ ቤተ ክርስቲያን ብምኻድ ንደቀን ጸሎተን የዕርጋ። ፈጣሪ ክሕልዎም እሞ ብዓወት ክመጽወን ይልምና። ቃልሲ ቀጺሉ። ኣደይ ክብራ ኣርባዕቲኦም ደቀን ናብ ገድሊ ምስ ከድወን ብርግጽ ገዝአን ቆሪሩ እዩ። ዝለመድኦ ጫውጫውታ ደቀን ስኢነን። ግናኸ ዝኸድሉ ዕላማ ኣብሊጹ ስለ ዝርድአን ይጸናንዓ። ኣብ ገድሊ ከይደን ክርእይኦም ብዙሕ ድሌት ነይርወን እዩ። ስለ ዝኾነ እየን ድማ ደሃይ ደቀን ከጣይቓ ላዕልን ታሕትን ዝብላ ዝነበራ። ሓደ እዋን ኣብ ከባቢ ኳዜን ሓደ ሃይለ ዝበሃል ተጋዳላይ ኣሎ ምስ ሰምዓ፣ ወደን ንምርኣይ ህርፋነን ግዲ ገንፊሉ፣ ከይወዓላ ከይሓደራ እየን ንኳዜን ኣምሪሐን። እንተኾነ ግና ስሙ ደኣሉ ከም ናይ ወደን ነይሩ እምበር ወደን ኣይኮነን። ኣደይ ክብራ ቆጺረንኦ ዝኸዳ ቆሎን ካልእ ትሕዝቶን ነቶም ኣብቲ ቦታ ዝጸንሕወን ተጋደልቲ ኣስኒቐንኦም ተመሊሰን። ብርግጽ ዋላካ ወደን ኣይርከባ፣ ብልበን ግን ኣዝዩ ፍሉይ ሓበንን ኩርዓትን ከም ዝተሰምዐን እየን ዝዝክራ። እቲ ምንታይ ንናጽነት ሓንቲ ኤርትራ ዝቃለሱ ደቂ ሓንቲ ኤርትራ ምዃኖም ስለ ዝፈለጣ። ዕድል ገይረን ግን ኣደይ ክብራ ሓደ እዋን ሃይለ ወደን ብስራሕ ናብ ከባቢ ዓደን ዓዲ ቆንጸ ተንቀሳቐሰ። መቸም ህርፋን ወላዲ ሓያል እዩ። ቀልጢፈን እታ ካብ ሕጹነት ምስ ተመልሰ ገዲፍዋ ዝኸደ ሰበይቱ ሒዘን ገለ ሓድጊ እንተትረፋ እየን ተጓየን። ስላሴ 11 ኣምሓራ ተማሪኾም፣ ወዲ ሃገርኻ ኢሎም፣ መርዓት ምሳይ ኣይጸንሐቶን፣ ዓባያ እየን፣ ኣዲኣ የሎ፣ መዋቲት እየን፣ ምሳይ ጸኒሓ ከይዳ። ሕጂ ሓደ ብቕድም፣ ሓደ ብድሕሪት። ሃይለ ኣብ ማእከል ድዩ ገለ ወዲ ሃገር ኢኻ፣ ደቀምሓረ ኣብቶም ምሩኻት ነቶም ኣምሓራ ኣብ ደቀምሓረ ብጽሓዮም ኢሎሞ። ደቀምሓረ ከብጽሖ እንከሎ፣ ብጽሕ ክብል ከሎ ብደዉ ክርእያ ኢሉ መጺኡ። እወ። ድየላ ጸኒሓቶ። ሃይለ መጺኡ ኢልካ ንዓኣቶም ኮፍ ኣቢሎሞም እንደሎ ዕፉን እንደሎ ገለ በዓልቲ ቤቱ ድዩ? እ? በዓልቲ ቤቱ ድያ ነይራ? እወ፣ በዓልቲ ቤቱ። ምርዑ እወ። ምስ ሰለ ዘይረኣያ። ዘይረኣያ። ተሓጺና ምስ ከደት፣ እወ። እዚ ደቀምሓረ ኣብጺሕዎ ምስ ዓርኩ ንሩዕ ጾር ከኣ መጺኡ። ናብታ ዘላታ። እወ። እዚ ርእሱ እዚ ገብገብ ኢሉ እዩ። ንዓይ ኣይትፈልጥንን? ምሰላ። ወይ ወደቦ ዕቑበ ኢኻ፣ ተስዒዕም ኣቢሎም። ኣነ ኸኣ ኣርዑ ጾር እተኣለየ ኣይመሰለንን። ምስዚ ተስፉ ትብሎ፣ ሓያል ዘሮን እዩ ነይሩ፣ ንሱ ተስፉ ትብሎ ሒጀ ቅጫ ሰንኪተ ነርዑ ጾሩ። ካብ ኣርዑ ጾሩ ኸኣ ንደቀምሓረ ናብቲ እሱ ዘለዎ ክንቅኒ ኢና፣ ነዞም ምሩኻት ከነመሓዳድሮም ኢና። ሓብተይ ነይራ ሃኒ ርብሕቲ፣ ኣብ ኣደይ ሳራ ክንኣቱ ኢና ኣብ ሓትነ። ሕጂ ደቀምሓረ ኢና ምሰለኒ። ካብ ኣርዑ ጾሩ ኣንጠልጢለያ ንደቀምሓረ። ኣብታ እንዳ ሓብተይ ተራኺቦም፣ ኣብኡ ውዒሎም ሓዲሮም፣ ካብ ሰሳሕ ከይዶም ዕፉን ኣምጺኦምሎም። ኣነ ንገዛይ መጺኤ ኣብኣ ገዲፈያ፣ ኣብታ ዓዲ ኣብጺሑለይ ከኣ። ኣይረኸብክዎን ተካል ምዃነይ፣ ውላድያ እንተረኸብኩ ትበሃል ሕልና እዩ ነይሩኒ። ምሳይ ኣብ 20 ዓመት ገይራ ኩላ፣ ኩሉ፣ ኩሉ ኣይረአናን። ትማሊ ምስ ተቓበጽና ከይዳ፣ ብፍቓድና ተመርዕያ። ናፊቐን ኣደይ ወላዲተይ፣ እዋን ሓሊፉ ደሃይ። ብድሕሪ እዚ ግና ኣደይ ክብራ ገጽ ደቀን ክሪኣ ኣይበቕዓን። ደቀን ሓንሳብ ንሜዳ ምስ ወጹ ቀቢጸንኦም እየን። ግዜ ብዝሓለፈ ግና ሓደ ጥዑም ወረ ሰምዓ። ተስፉ ወደን ኣብ ከረን ውላድ ከም ዝነበሮ ዝገልጽ ወረ። ወላ እኳ ተስፉ ገና ንሜዳ ከይወረደ ብጎቦ ጎቦ የተንብሃለን እንተነበረ፣ ንዋዛ እምበር ሓቂ ኢለን ይኣምንኦ ኣይነበራን። ድሕሪ ግዜ ግና ወደን ንሜዳ ምስ ወረደ ሓቂ ምዃኑ ምስ ኣረጋገጻ ብሓጎስ ፍንጭሕ ክብላ ደለያ። ኣይ ሰሙን ኣይ ሳልስቲ ድማ መሕለፊ ኬላ ወረቐት ለማሚነን ንኸረን ተበገሳ። ጓል ሓመተይ ዝኾነኒ ካብ ዓድ ሳህላይ ትውለድ እወ። ጓል ሓመተይ ንዓይ። ኣብኡ ነይራ፣ ኣብ ከረን ነይራ። ከረን ክትነብር ኮላ፣ እዚ ወዲ ሰሓርቲ እዩ። ሰብ ደኣ ስኢኑ እዩ እምበር፣ ኣብ ከረን ወዲ ሰሓርቲ እዩ፣ ወዲ ሰሓርቲ እዩ ይብልዋ። ሕጂ ንሳ ንዓድ ሳህላይ ትመጽእ። ኣደ ትብለኒ እየ። ሃብተ ቆልዓ ወሊዱ ኣሎ። ኣበይ? ኣብ ከረን። ወይን ዝመጻ ክንዲ ሰሓርቲ እዩ። ስዕብ ኣቢልና ዳሕራይ ቆልዓ መጽእ ርእይ ተበልክዎ፣ ሕንጅጅ ይመስል፣ ዓይኒ ነቦ መስል። እዚ ቆልዓ እዚ እዩ፣ ያዕኒ፣ እንታይ እዩ ክነ፣ ኣዲኡን ሃብተ፣ እታ ዓወት ወይ ዓባይካ እየን እዚኤን። በዛ ክሳደይ ሓኒቑ ኣይፈልጠኒ ይብለኒ፣ ዓባይካ እንተልኦ፣ እተን ኣደ፣ እተን ኣባሓጉኡ ኣዲኡ፣ ካብቲ ደቀምሓረ ድንብጃ ንመጻ ነይረን እንድየን። ንሰን መሲልዎ እዩ ብኣምላኽ። እዛ ክሳደይ ሓኒቑ፣ ተተሓሒዝና በኺና። ሽዑ ቆልዓ ሃብኒ ኢለዮም። ዘውዲ ኣይህብን፣ ቆልዓ ሕድረ እዩ ኣይህብን ኢላኒ ዓባዩ። እቶም ሰብኣይ ቅኑዕ ሰብኣይ እዮም፣ ኣቦይ ተሃደሰ። እቲ ኣብቲ መርዓ ዝመጹ ዕድመ ኸኣ ነይሮም ከኣ ንዕኡ ዝፈልጡ ኸኣ፣ ጸጉራም ሰበይቲ ቆልዓ ወደይ ኢለን መጺኤንሲ፣ ሓንሳእ ወዲ ወንበዴ ኢሎም ክልተ መዓልቲ ሰለስተ መዓልቲ ኣሲሮምኺ፣ ወዶም ወንበዴ ሓቒፍኪ ኢሎምሲ፣ እንታይ ትብሊ ኣለኺ ክትብየን ኣለኩ። ቆልዓ ድማ ሽሁድ ተተሪፈ። ንዓ ቁረስ ኣይቁረስን። ክዳንካ ሓጺብናልካ፣ ክዳንካ እንቅጾ ክትከይድ እንድያ ኢሉ፣ ከምዚኣ ኢሉ፣ ኣብ ዓራት ንዑ ደቅስ ተሉኒ። ኣይፍለን እየ ኢሉ። ኣብዚ ኣብ ሳልስቱ ራብዕቱ ሒዘዮ መጽየ ንዓዲ ኣትዩ። ርሑቕ ኣይኮነን ሓቢርና ነዕልለሉ ኩልና ክሳብ እቲ እዋን። ኣዋርሕ ብዓመታት እናተተኻኽአ ሰውራ ኤርትራ እናተረረ፣ ናጽነት ኤርትራ እውን ናይ ውሑድ እዋን ምዃኑ እናተረጋገጸ ኣብ ዝኸደሉ ህሞት፣ ኣደይ ክብራ ተወሳኸቲ ደቀን ብህይወት ይምለሱን ዶ ይኾኑ ዝብል ሻቕሎተን፣ ብ1989 ድርኩኺት ናጽነት፣ እቲ ሓደ ውሉደን ሓይለኣብ እውን ገና ደሃይ ደቀን ከይረኸባ እዩ ብሞት ካብዛ ዓለም ገዲፍወን ተፈልዩ። ሓዘነን ውሽጢ ልበን ኣትዩ። ሓዘነን ደጒለን ደሃይ እቶም ዝተረፉ ንሜዳ ዝተሰለፉ ደቀን ከቋምታ ጀመራ። ግንቦት 1991፣ ኣብ ከባቢ ዓዲ ቆንጺ ድምጺ ከቢድ ብረትን መዳፍዕን ይስማዕ ነበረ። እቲ ተኹሲ ከቢድ ብረትን ጠያይትን ንኣደይ ክብራ ዋላ እኳ ናይ ናጽነት ምቕራቡ ተስፋ እንተሃበን፣ ንሻቕሎተን ግን ኣጋዲድዎ እዩ። እንትምንታይ ገጽ እቶም በብእዋኑ ዘፋነውኦም ደቀን ይሪኦ ዶ ይኾና ብምባል ጎቦ ልበን ኮይነን። እታ ኳሕኳሕቲ ቅርብ ትብል፣ ርሕቕ ከኣ ትብል። ስዒሮም እዮም ግዲ ኢልና ኣብ ህድሞ ደሪብና ንበኪ ንጽለል። ተረሩሩሩሩሩ እናለ ንዓዲ ኣቢሉ ምጽእ ይብል። እቲ ውግእ እቲ ክኸውን ከሎ መልሳ ከኣ ትርሕቕ። ደቅና እዮም ግዲ መሊኾም። ደቅና እዮም ግዲ ናጽነት ረኺቦም። ኣብዚኣ ዶ ኾን ይህሉ? እዋእ፣ እቲ ሓደ ሶሪ ወሊዱ እዩ፣ እቲ ሓደ ሶሪ ክመጸኪ እዩ፣ ተሱ ከኣ ቆልዓ ገይሩ ኣሎ ክመጸኪ እንዳለስ ኢሎም። ልሳነ ማይሉኪ ከተምጽእሉ ምስ ወጻኺ ኣብ ኣፈፌት ንሕና ደቅኺ። ህዝባዊ ግንባር ዓርቢ 24 ግንቦት 1991 ከተማ ኣስመራ ብምቁጽጻር ናጽነት ኤርትራ ኣበሰረ። ህዝቢ ኣብ ጎደናታት ብምውጻእ ብሓጎስ ጭድድ ፍንጭሕ ክብል ደለየ። ኣብቲ ሽዑ ግዜ ከይተረድአን ደቀን ገምጢለን ዝሓዘላ፣ ብዘይ ነጸላ ኣብ ምሉእ ኣስመራ ክነጥራ ዝወዓላ ኣዴታት ታሪኸን ተሰኒዱ ኣሎ። ህዝባዊ ግንባር ቃልሲ ህዝቢ ኤርትራ ብዙሕ መስዋእቲ ዝሓተተ ምዃኑ ብምግላጽ ድማ ንስውኣቱ ብኽብሪ ንህዝቢ ክነግር ጀመረ። ኣደይ ክብራ ነቶም መሪቐን ዘፋነውኦም ኣርባዕተ ደቀን ክምለስወን ኣይከኣሉን። ኣርባዕቲኦም ንስለ ህዝቢ ዓወት ንሓፋሽ ኣድሚጾም ብሓበን ኣብ መሬት ዓዶም ብኽብሪ ተሰዊኦም። ምስ ኪዳነ ምህረት ተባኢሰ ሓደ ዕውር ዘይሃብክኒ ኢለ፣ መሊሰ ድማ ኣብኣ ተመሊሰ፣ እንታይ ደኣ ኣነ ደኣ እዚኦም ቀቢረ ደኣ፣ ደይ ኣምላኽ ደይ በተኻ ደይ ትብተኽ ኮይና እምበር፣ ካብ ሞት ምለስ፣ ሽዑ ክሕሎ፣ ክሕሎ ሓዲረ ውዒለ ብውጽኣትን ብገለን ኣብ ዝነበረት ነይራ ትፈልኽ፣ ኣብ ዝነበረት ነይራ ትፈልኽ። ተዛሪብካ ኣይውዳእን እዩ፣ እታ እዚ እኳ ኣምላኽ ሂብኒ እምበር ኣነስ ብኣቶም ነዚኣቶም እናረእኹ እኳ እቲ ልበይ ምጸደፈ። ግና ከምዚኣ ገይሮም ኣጽንዕ ኣቢሎምኒ። እዚኦም ከኣ መርዓይ ሂቦምኒ። ምስ ደቆም ከለዉ ዝዓወሮስ ኣለዉ እንዶ። ኣነሲ ንኪዳነ ምህረትሲ ብኩቦት ዓጠኒ እንታይ ኣበዲለኪ? ከም ዓለመይ ገዛ ክስራሕ ከሎ ማይ ወሪደ፣ ከም ዓለመይ ጻምየ፣ ከም ዓለመይ ሸቂለ። ገዛኺ ገዛ ሓራጅ ካብ ኣርባዕተ፣ ካብ ሰለስተ፣ ሓደ ከሊእክኒ ሓደ ድውይ ዋላ ባዕለይ ድመርሖ ብኩቦት ዓጠኒ ኪዳነ ምህረት ኢለ ረጊመ። ሕጂ እቶም ጎረቤተይ ሰለስተ ወዲ፣ ኣርባዕተ ወዲ፣ ሰለስተ ጓል ከለዋስ ንኣሽቱ እዮም። ዕውር ክልቲኦም። ክልቲኦም ዕውር ኢሎም። ደቆም ከኣ ንገድሊ ድበሃል ከኣ ዘይከዱ። መሰታቶም ደቀይ ኩሎም ኣለዉ፣ እቶም መሳቱቶም ደቀይ ጨርባሕባሕ እብሉ። ዋይ፣ እዚ ከሎ ድዩ? ኪዳነ ምህረት ይቕረ በልለይ። ዒረስ መን ክመርሓኒ? እዞም ዝመርሓ ዘለዎም እኳ ዓዊሮም። ምስ ደቆም ከለዉ ዕውር ኢሎም ክልቲኦም። ኣነ መሪሐዮም ኸይድ ንቤተክርስትያን። ደቅኻ ክትብሊ ንብዓትን ኣልቃሳይ ናህሪ ወሲኹ ባእሳይ። ኣደይ ክብራ ብሓፈሻ ሓሙሽተ ውሉዳታ ብህይወት ክስእንኦም እንከለዋ፣ ክሳብ ክንደይ ከቢድ ምዃኑ ንምግማቱ የጸግምን። የግዳስ፣ ከብዲ ኤርትራዊት ኣደ ሓለፋ ካልእ እዩ። ንኹሉ ይጸውር። ኤርትራዊት ኣደ ኩሉ ግዜ ኣደ ጽንዓት እያ። ዘጋጠመ እንተጋጠመ ወትሩ ፍሽኽ ትብል። እቶም ካብ ደቃ ዝረኸበቶም ሰለስተ ደቂ ደቃ እውን ኣብ ወራር ወያነ ተሰሊፎም፣ ነታ ኣቦታቶም ዝተሰውኡላ ናጽነት ንምውሓስ ከቲቶም እዮም። እንሆ ድማ ኣብዚ እዋን ሳሙኤል ወዲ ወደን ምስ በዓልቲ ቤቱ ፊዮሪ ዑቕባሚካኤል ብምዃን ኣብ ክንዲ ኩሎም ደቀን ኮይኑ ይኣልየንን ይወልደለንን ይፈርየለንን ኣሎ። ደቁ ኣብ ቅድሚ ዓይነን ርእየን ድማ ይጸናንዓ። እቲ ካብ ከረን ዘምጽኦ ዓወት ወዲ ሃብተ ወደን እውን ኣብ ዓዲ ቀረጽ ሓዳር ገይሩ ናብርኡ ይመርሕን ይፈርየለንን ኣሎ። ማለት ከምዚ ኢላ ክትጸንሓና ገለ ማለት ጸጋ እዩ። ማለት ወላ ነታ ቁሩብተይ ግዜ ከማንሲ እሳ ትዓግብ። ከምዚ ኢላ ክትርኢ ከላ ንዓ ተኣሽሚ ኩሉ ናይ ኣምላኽ እንዲ። ማለት ክኸውን ዝኽእል እኮ ኣምላኽ እዩ ዝሕዞ። ንስኻ ኣይኮንካን ከምዚ ከምዚ ስለ ዝበልካ ንዓ ቅሳነት ከምታ ዓንተይ ዝበለት ኣቦኦም እኳ ነዚኣ ተዝርእዩ ገለ ትብል። ነይርዎ እዩ እሱ ኣባሓጎይ ኣብ ኣገልግሎት ኮይናስ ነይሩ ማለት ቁሩብተይ ተኣሽሙ ነይርዎ፣ ግን ኣምላኽ ኣይፈቐዶን። ወላ ቁሩብተይ ተኣሽሙ ተዝኸውን ተኣሽሙ ነይሩ ማለት እዩ። ነሞይ ብጽቡቕ ገይሮም ዝኣለይዋ ኣደ ኣርባዕተ ስዉኣት ሓሙሻይ ብእግዚኣብሄር ድሞተ ጽቡቕ ገይሮም ስለ ዘልዓልዋ የመስግኖም። ብኣምላኽ ከኣ ጻምኦም ይርከቡ። ደቆም ከኣ ከምኡ ገይሮም ንዕኦም ክናብይዎም ከልዕልዎም ይምነየሎም። ጠጢዕ ኢሎሞ ናብራኺ ጻማ ከፊሎም እዮም ደቅኺ። ኣደይ ክብራ ዋጋ ሃገር ከቢድ እዩ ብምባል እየን ኣርባዕተ ደቀን ንስለ ሃገር ብምውፋየን ከም ግቡአን ዝወስድኦ። እዚ ድማ ሓርበኛ ኣደ ሓርበኛታት የብላ። እዚ ታሪኽ እዚ ንዓና ንህዝቢ ኤርትራ ብሓፈሻ፣ ንመንእሰያትና ድማ ብፍላይ ዓቢ መልእኽቲ እዩ። ፍቕርን ዋጋ ሃገርን ዝገልጽ መልእኽቲ። ድሕሪ ናጽነት እውን ኤርትራዊ ንስለ ምውሓስን ዳግመ ህንጸትን ልምዓትን ሃገር ብዘይብቂ ረሃጹ ከንጠብጥብን ህይወቱ ክግብርን እንተርኢኻ፣ መሰረቱ ካብ ወለዱ ዝወረሶ ዘሐብን ክብሪ ምዃኑ ስለ እትርዳእ ኣዚኻ ትኾርዕ። እዘን ሓርበኛ ኣደ እምበኣር መልእኽቲ ኣለወን። እሞ ደቀይ ኣርባዕቲኦም ተሰዊኦም ንናጽነት ክብሉ ደሓን ከም ዘይመቱ ክርእዮ። ሕጂ ከዓ እዞም ዘለኹም ከዓኒ ከማታቶም ናይ ሕድሪ ሰማእታት ከተኣጽኒዕኩም ንዕኦም ክዝክሩ ደው በሉ፣ ደው በሉ። ዕድመኹም ነዊሕ፣ ጌራኹም ሰፊሕ ይግበረልኩም። ተርፊ ሰናይ ይግበርኩም። ዋጋ ናጽነት ቀሊል ኣይኮነን። ምናልባሽ በቶም ዝተሰውኡ ገለ ጥራይ ንግምቶ ንኸውን። ክንደይ ስድራ ቤታት እዮም ተኸላቢቶም ካብዚ ገዛና ዝጅመር እዩ። ካብኡ ዝተኸፍለ ዋጋ እዩ። ማለት ንኹሉ ሰብ እዩ። ንኹሉ ሰብ ዘይስምዖ ነገር ወይ ከዓ ዘይብሉ ነገር ኣይኮነን። ግን ሕድሪ ሰማእታት ንምትግባር ምስራሕ ማለት እዩ። ነንእሽተይ ዓቕምኻ ተሰሪሕኻስ ካብኡ ንላዕሊ የለን። ንሕና ከኣ ነቶም ስድራ ስዉኣት ሕድሪ ናይ ስዉኣት ተቐቢልና ከመይ ጌርና ክነልዕሎም ከም ዘለና፣ ከመይ ጌርና ብዓቕምና ማለት እዩ። ዋላ ምብጻሕ ከመይ ኣለኻ ተይልካዮ ንሓደ ኣቦ ስዉእ ወይ ኣደ ስዉእሲ እቲ ዝዓበየ ነገር እዩ፣ ህያብ ጥራሕ ኣይኮነን። ነዕልለሉ ኩልና። ክሳብቲ እዋን ከም ሰብኪ ወላዲት ኣደይ ኣጆኺ። ላላሎይ፣ ላላሎይ፣ ላላ። ንሕና ከቢርና ንነብር ዘሎና ሳላቶም ትንፋሶም ንስሌና ዝወፈይዋ ጀጋኑ ሰማእታትና እዩ እሞ፣ ምሕብሓብን ምብጻሕን ስድራ ስዉኣትና ሃገራዊ ግዴታና እዩ። ክብርን ሞጎስን ንሰማእታትና። ክብሪ ዝሃብኩምኒ፣ ከምዚኣ ኢሎም ኣኽብብ ኣቢሎም ሻማ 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 ዝብሉ ዝነበሩ ደቀይ ኣብዛ ቅድመይ ዘለዉ፣ ከምኦም ኮይኑ ተሰሚዑኒ። ሎምዓንቲ 2 ሰዓት ተፈጢረ ሳላ ዘለኹም ተዘኪረ፣ ተደሲተ፣ ተሓጒሰ። ወፊርኩም እተዉ፣ ኣትሪርኩም ርገጹ፣ ወሊድኩም ለኣኹ። የቐንየለይ። ከምዛ ከምዚኣ ኢሎም ኩምር ኢሎም ከምቲ ቀደም ክሕጸኑ ከለዉ ዝረእኽዎም ምስ ኣዕሩኾም ከምኣ ኮይና ተሰሚዓትኒ። በቃ ከምኣ ኮይና ተሰሚዓትኒ ሎምዓንቲ።